ሰላም፣ ከመይ ተምስዩ ክቡራት ዓዘብትና? ብሩኽ ምሸት ክኾነልኩም ይምነ። ካብዚ ብምቕጻል ንሎሚ ሰንበት ምሸት ዝተዳለወ ዜናታት ውሽጥን ወጻእን ሒዘ ቀሪበ ኣለኹ። ንምክታልኩም ብኽብሪ ዝዕድም ሚካኤል ሓድጉ እየ። ፈለማ ግን ብቀንዲ ነጥብታቱ እፍልም። ኣብ ከተማ ባረንቱ ንቕሓት ሕብረተሰብ ኣብ ሕማም ሽኮርያ ንምዕባይ ኣስተምህሮ ተዋሂቡ። ኣብ ዓሰብ ኣብ መሰላት ቆልዑን ምውጋድ ጎዳእቲ ልምድታትን ተዘትዩ። ተራ መንእሰያት ደቂ ኣንስትዮ ንምዕዛዝ ክስራሕ ፕረዚደንት ሃማደኤ ጸዊዓ። ኢራን 53 ቢልዮን በርሚል ዝግመት ዕቑር ነዳዲ ከም ዝረኸበት ኣፍሊጣ። ኣብ ህንድን ባንግላዴሽን ዝተኸስተ ህቦብላ ሰብኣውን ንዋታውን ክሳራታት ኣውሪዱ። ኣብ ባግዳድ ዒራቕ ብዝቐጸለ ግጭት ብውሕዱ ኣርባዕተ ሰባት ተቐቲሎም። ንቕሓት ሕብረተሰብ ኣብ ሕማም ሽኮርያ፣ ኣገባባት ምክልኻልን ፍወስኡን ንምዕባይ ዝዓለመ ኣስተምህሮ ብ8ን 9ን ሕዳር ንነበርቲ ምምሕዳር ከባቢ ከተማ ባረንቱ ተዋሂቡ። ዕላማ ናይቲ ኣስተምህሮ ኣፍልጦ ሕብረተሰብ ክብ ብምባል ምስፍሕፋሕ ናይቲ ሕማም ንምግታእ፣ ከምኡ እውን ኣብ ውሽጢ ስድራ ቤታት ንግዳያት ክግበር ዘለዎ ናብዮት ንምስራጽ ከም ዝኾነ ነርስ ወጋሕታ ኪዳነ ካብ ማእከል ጥዕና ንኡስ ዞባ ባረንቱ ገሊጹ። ሕማም ሽኮርያ ክንቆጻጸሮም ካብ ዝከኣሉ ሕዱራት ሕማማት ምዃኑ ዝጠቐሰ ነርስ ወጋሕታ፣ ግዳያት ናይቲ ሕማም ብሰብ ሞያ ጥዕና ንዝወሃብ ሞያዊ ምኽርታት ክኽተሉን ዝጀመርዎ መድሃኒት ብግቡእ ክወስዱን ኣተሓሳሲቡ። ተሳተፍቲ ብወገኖም ብክኢላታት ዝወሃብ ኣስተምህሮታት ንዝጸንሖም ኣፍልጦ ዝድርዕ ምዃኑ ብምጥቃስ ክድፋኣሉ ጸዊዖም። ኣብ ዞባ ደቡባዊ ቀይሕ ባሕሪ ኣብ ምርግጋጽ መሰላት ቆልዑን ምውጋድ ጎዳእቲ ልምድታትን ዝዘተየ መሻርኽቲ ኣካላት መንግስትን ግንባርን ዝተሳትፎ ርክብ ብ7 ሕዳር ኣብ ከተማ ዓሰብ ተኻይዱ። ካብ ማእከላይ ቤት ጽሕፈት ሚኒስትርታት ጥዕናን ዕዮን ማሕበራዊ ድሕነትን ከምኡ እውን ሃማደኤ ዝመጹ ሰብ ሞያ ኣብ ጎዳእቲ ልምድታት ብሓፈሻ ምኽንሻብን መርዓ ትሕቲ ዕድመ ድማ ብፍላይ ኣብ ደቂ ኣንስትዮ ዘኸትሎ ጥዕናውን ስነ ኣእምራውን ሳዕቤናትን ሜላታት ኣወጋግድኡን ብመጽናዕቲ ዝተሰነየ ሰፊሕ መብርሂ ሂቦም። ነዚ ዕላማ እዚ ዝሰርሓ ትካላት በብወገነን ከካይዶ ዝጸንሓ ስራሕ ንሃልክን ምብኻን ጸጋታትን ዘቃልዕ ብምዃኑ ኣድማዒ ዕዮ ንምዕማም ዝተዋሃደ ጻዕርታት ክካየድ ብምዝኽኻር ክሳብ ምምሕዳራት ከባቢ ዝወርዳ ኮሚቴታት ቆይመን ይነጥፋ ምህላወን ከምኡ እውን ካብ 2020 ክሳዕ 2024 ዝዝርጋሕ ስትራቴጂካዊ ውጥን ተዳልዩ ከም ዘሎ ገሊጾም። ግዝያዊ ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ናይቲ ዞባ ኣቶ ዮሴፍ ፍስሃየ ብወገኑ፣ ምኽንሻብ ደቂ ኣንስትዮ ንምግታእ ኣብ ምብራኽ ንቕሓት ዘተኮረ ውሁድ ጻዕሪ ኣካላት መንግስትን ሕብረተሰብን ከም ዘድሊ ብምጥቃስ፣ ቆይመን ዘለዋ ኮሚቴታት ስርሐን ብትግሃት ክዓያ ጸዊዑ። ብኻልእ ወገን፣ ኣብ ምእላይ ተምሃሮን ቆልዑን ንዝነጥፉ ካብ መላእ ኣብያተ ትምህርቲ ናይቲ ዞባ ንዝተወከሉ መምሃራን ተምሃሮን ኣብ ምርግጋጽ መሰላት ቆልዑ ዝሕግዝ ኣስተምህሮ ከም እተዋህበ ወኪል ኤሪና ሓቢሩ። ተራን ኣበርክቶን መንእሰያት ደቂ ኣንስትዮ ኣብ ኩሉ መዳያት ንኽዓዝዝ ውዳበ ሃማደኤ ክሕይል ከም ዝግባእ ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ብምኽንያት ዝኽሪ መበል 40 ዓመት ምምስራት ሃማደኤ ብደረጃ ዞባ ብ7 ሕዳር ኣብ ከተማ ደቀምሓረ ኣብ ዝተኻየደ ጽምብል ገሊጻ። ኣብቲ ካብ 12 ንኡሳን ዞባታት ዝተወከሉ ዝተሳትፎ ጽምብል ኣብ ዘስምዓቶ ቃል ወይዘሮ ተኽኣ፣ ጽንዓትን መኸተን ኤርትራዊት ጓል ኣንስተይቲ ነዊሕ ጉዕዞን መስገደልን ሰጊሩ ኣብዚ ትስፉው መድረኽ በጺሑ ምህላዉ ሓቢራ። ውዳበ ነቲ ውሑድ ናብ ብዙሕ ቀይሩ ሓይልን ጽንዓትን ኣዕጢቑ ናብ ልምዓት ከምርሕ ዝኽእል መስርሕ ምዃኑ ጠቒሳ ድማ፣ ሕጂ እውን ማሕበር ምስዚ ሓድሽ መድረኽ ውዳቤኡ ብምድልዳል ካብኡ ዝሕተት ንምምላእ ድልውነቱ ከም ዘረጋግጽ ኣነጺራ። ሓላፊት ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ብወገና፣ ኣብቲ ዞባ ማሕበረ ቁጠባዊ መነባብሮ ደቂ ኣንስትዮ፣ ብፍላይ ከኣ ተሳትፎአንን ተወዳዳርነተን ኣብ ኣካዳሚያውን ሞያውን ትምህርቲ ክብ ንምባል ጻዕርታት ከም እተኻየደ ዘተባብዕ ለውጢ ይምዝገብ ከም ዘሎን ገሊጻ። ኣብቲ ኣጋጣሚ ጸሓፊት ህዝባዊ ግንባር ንዲሞክራስን ፍትሕን ዞባ ደቡብ፣ ይቕሬታ፣ ኣብቲ ኣጋጣሚ ጸሓፊት ህግደፍ ዞባ ደቡብ፣ ኣመሓዳሪ ንኡስ ዞባ ደቀምሓረ፣ ከምኡውን ሓለፍቲ ሃኮሰን ሃማመተን ኣብቲ ዞባ ንጥፈታት ሃማደኤ ንምዕዋት ኣብ ጎኒ ማሕበር ደው ብምባል ኣበርክቶኦም ከሐይሉ ምዃኖም ኣረጋጊጾም። መንእሰያት ተምሃሮ ኣብ ዕለታዊ ምንቅስቓሳቶም ዕዉታት፣ መጻኢኦም ድማ ብሩህ ንክኸውን ኣብ ሕግን ገበናትን ዘለዎም ኣፍልጦ ከዕብዩ ከም ዝግባእ ኣዛዚ ካልኣይ መደበር ፖሊስ ባጽዕ ካፒተን ሃይለ ተኽለ ገሊጹ። ምስ ተምሃሮ ማእከላይን ካልኣይን ደረጃ ኣብ ዝገብሮ ርክባት ካፒተን ሃይለ ሓድሕድ ምክብባርን ቅኑዕ ስነ ምግባርን ካብቶም ድሙቓት ክብርታት ህዝቢ ኤርትራ ምዃኖም ብምጥቃስ፣ መንእሰያት ነዚ ብግቡእ ወሪሶም ብመገዲ ቅንዕናን ሰናይን ክመላለሱ ኣዘኻኺሩ። ብመንእሰያት ዝፍጸሙ ገበናት ኣሰከፍቲ እኳ እንተዘይኮኑ፣ ብኣጋ ምክትኦም ግን ኣገዳሲ ስለ ዝኾነ ብውህደት ይስራሓሉ ከም ዘሎ ጠቒሱ ድማ፣ መንእሰያት ሳዕቤናት ገበን ተገንዚቦም ነብሶም ክገትኡ መኺሩ። ሓላፊ መርመራ ገበን ኣብቲ መደበር ኣቶ መንግስተኣብ ፍስሃጽዮን ብወገኑ፣ ኣብዚ ዓመት እዚ ካብ ዝተፈጸሙ ገበናት እቶም 80 ሚእታዊት ፈጸምቶም ተረኺቦም ኣብ ቅድሚ ሕጊ ምቕራቦም ኣብ መንጎ ፖሊስን ህዝብን ንዘሎ ዝምድና ዘነጽር ምዃኑ ድሕሪ ምብራህ፣ ቀጻልነቱ ንምውሓስ መንእሰያት ተረኦም ከበርክቱ ተማሕጺኑ። ተማሃሮ ኣብ ዝሃብዎ ርእይቶ፣ ናብ መንእሰያት ዝቐንዐ ጎስጓስ ልዑል ኣበርክቶ ስለ ዘለዎ ቀጻልነት ክህልዎ ተላብዮም። ነበርቲ ምምሕዳር ከባቢ እንጅሓይ ንዞባ ተሰነይ ኣብ እዋን ክራማት ክኽሰቱ ንዝኽእሉ ተመሓላለፍቲ ሕማማት ከም ዓሶ፣ ውጽኣትን ካልኦት ኣራሰንቲ ሕማማትን ንምክልኻል ወፈራ ጽሬት ኣካይዶም። ነበርቲ ንኤሪና ኣብ ዝሃብዎ ሓበሬታ፣ ኣብ እዋን ክራማት ተመሓላለፍቲ ሕማማት ከም ዝቀላቐሉ ብምብራህ፣ ንምክልኻሎም ጽሬት ከባቢ እቲ ቀዳማይ ምርጫ ምዃኑ ስለ ዝኣምኑ፣ ነቲ ወፈራ ከም ዝወደቡ ገሊጾም። ምምሕዳር ከባቢ እንጅሓይ ኣብ ዶብ ብምህላዋ ንዶብ ሰገር ተመሓላለፍቲ ሕማማት ቅልዕቲ ምዃና ዝሓበሩ ወሃብቲ ርእይቶ፣ እቲ ወፈራታት ነዚ ንምግታእ ዝዓለመ ከም ዝኾነ ሓቢሮም። ብተመሳሳሊ ነበርቲ ከተማ ተሰነይ ኣብ ቀጽሪ ሆስፒታል ተመሳሳሊ ወፈራ ጽሬት ከም ዘካየዱ ወኪል ኤሪና ኣፍሊጡ። ክቡራት ተዓዘብቲ፣ ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክምለሰኩም እየ። ንምክትታልኩም ክትቅጽሉ ደጊመ ብኽብሪ እዕድም። ዜና ወጻኢ። ኢራን 53 ቢልዮን በርሚል ዘይተጻረየ ዕቑር ነዳዲ ዝሓዘ ሓድሽ ቃጽዖ ከም ዝረኸበት ኣፍሊጣ። እቲ ኣብ ደቡባዊ ምዕራብ ኢራን ዝተረኸበ ነዳዲ ንመጠን ዕቑር ነዳዲ ሃገሩ ብሓደ ሲሶ ከዕብዮ ከም ዝኽእል ፕረዚደንት ሓሰን ሩሓኒ ሎሚ 10 ሕዳር ኣፍሊጡ። እዚ ኣብ 2400 ትርብዒት ኪሎ ሜተር ዝተረኸበ ዕቑር ነዳዲ ብሰንኪ እገዳ ኣሜሪካ ተሃስዩ ንዘሎ ቁጠባ ኢራን ብኸፊል ከረጋግኦ ከም ዝኽእል ፕረዚደንት ሩሓኒ ብተወሳኺ ኣሚቱ። ብመሰረት ጸብጻባት ኢራን ብዕቑር ነዳዲ ብደረጃ ዓለም ኣብ ራብዓይ ደረጃ፣ ብዕቑር ባህርያዊ ጋዝ ድማ ኣብ ካልኣይ ደረጃ ትስራዕ። እዚ ተረኺቡ ዝበሃል ዘሎ ዕቑር ነዳዲ ነዚ ናይ ተርታ ደረጃ ክብ ከብሎ ከም ዝኽእል ሰብ መዚ እታ ሃገር ግምታቶም ይህቡ ኣለዉ። ብ9 ሕዳር ኣብ ገማግም ባሕሪ ህንድን ባንግላዴሽን ዝተኸስተ ብርቱዕ ህቦብላ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ብውሕዱ ሸሞንተ ሰባት ከም ዝሞቱ ዝሓበሩ ጸብጻባት፣ ዛጊድ ቁጽሮም ዘይተነጸረ ብርክት ዝበሉ ደሃዮም ጠፊኡ ስለ ዘሎ፣ ቁጽሪ ምዉታት ክውስኽ ተኽእሎ ከም ዘሎ ኣሚቶም። ብሰንኪ እቲ ህቦብላ ብውሕዱ 4000 ኣባይቲ ከም ዝፈረሰ፣ ከም ሳዕቤኑ ድማ ኣሽሓት ሰባት ብዘይ መጽለሊ ከም ዝተረፉ ተፈሊጡ ኣሎ። ኣብ ህንድን ባንግላዴሽን ብዝኽሰት ተደጋጋሚ ባህርያዊ ሓደጋታት፣ ዕልቕልቕ፣ ህቦብላዊ ማዕበልን ካልእ ባህርያዊ ሓደጋታትን ኣብ ህይወት ሰብን ንብረትን ክሳራታት ከም ዘውርድ ይጥቀስ። ብ9 ሕዳር ኣብ ርእሰ ከተማ ባግዳድ ዒራቕ ኣብ መንጎ ሓይልታት ጸጥታን ሰልፈኛታትን ብዝቐጸለ ግጭት ብውሕዱ ኣርባዕተ ሰባት ከም እተቐትሉን ዓሰርተታት ከም ዝቖሰሉን ማዕከናት ዜና ኣቃሊሐን። ብሰንኪ ግጭታት ኣብታ ከተማ ዝጸንሐ ጸጥታዊ ወጥሪ መሊሱ ከም ዝኸረረ ዝሕብሩ ናይ ቀረባ ተዓዘብቲ፣ እቲ ግጭት ካብ ዝውላዕ ንደሓር ናይ ዝተቐትሉ ግዳያት ቁጽሪ ናብ ልዕሊ 280 ክብ ከም ዝበለ ኣረዲኦም። ብ1 ጥቅምቲ ናይ ተቓውሞ ሰልፍታት ዝጀመሩ ሰልፈኛታት ዒራቕ፣ መንግስቲ ማሕበረ ቁጠባዊ ምርግጋእ ብሓፈሻ፣ ዕድላት ሽቕለት ድማ ብፍላይ ክፈጥር እዮም ዝጽውዑ ዘለዉ። መንግስቲ ዒራቕ ማሕበራዊ ህይወት ህዝቢ ንምምሕያሽ ከም ዝሰርሕ እኳ እንተገለጸ፣ ሰልፈኛታት ግና እቲ መብጽዓታት ዛጊድ ተግባራዊ ከም ዘይኮነ እዮም ዝወቕሱ። እዚ ኣብ ዒራቕ ብሓፈሻ፣ ከተማ ባግዳድ ድማ ብፍላይ ተኸሲቱ ዘሎ ጸጥታዊ ወጥሪ ኣብ ዝሓለፈ 10 ዓመታት ኣብታ ሃገር ካብ ዘጋጠመ ተመሳሰልቲ ተርእዮታት ዝኸፍአ ምዃኑ ጸብጻባት የረድኡ። ምምሕዳር ከተማ ኒው ደልሂ ብሰንኪ ብከላ ኣየር ኣብ ዝሓለፈ ቀረባ መዓልታት ዘጽንዖ ጥዕናዊ ኣዋጅ ንዘይተወሰነ ግዜ ኣናዊሕዎ። እቲ ኣዋጅ ኣብታ ርእሰ ከተማ ተኸሲቱ ዘሎ ጽዑቕ ብከላ ኣየር ክሳዕ ዝጎድል ክቕጽል ከም ዝኽእል እዩ እቲ ምምሕዳር ዝገልጽ ዘሎ። ብሰንኪ እቲ ብከላ ኣብያተ ትምህርትን ብርክት ዝበላ ካልኦት ትካላት ወሃብቲ ኣገልግሎትን ክዕጸዋ፣ ምንቅስቓስ መካይን ድማ ክንኪ ከም ተወሰነ ዝፍለጥ እዩ። ብመሰረት ሓበሬታ ውድብ ጥዕና ዓለም፣ ልዑል መጠን ብከላ ኣየር ኣለወን ተባሂለን ካብ ዝተመዝገባ 15 ከተማታት ዓለም፣ እተን 14 ኣብ ህንዲ ዝርከባ እየን። ክቡራት ተዓዘብቲ፣ ነዚ ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ ዘመስግን። ምስ ተረፉ መደባት ኤር ቲቪ ብወገነይ ይሓድገኩም። ሰላም።